own. It's being taken apart. And behind every headline about civil war is a story of U.S. empire, greed, and betrayal. While headlines point to the UAE as the culprit behind Sudan's humanitarian disaster, the truth runs far deeper and more sinister. For over 2 decades, it's been Washington's official policy to turn Sudan into the failed state we see today, as part of a new Cold War against China, Russia, and Iran, and a campaign to destroy any nation that dares to stand with Palestinian liberation. What's happening in Sudan isn't another African tragedy. It's an architecture. እንታይ ትብል ኣላ መሲልኩም ኣብዚ ዜና እዚ ኣዝያ ኣገዳሲ እዩ ከም ኤርትራ ድማ ልዕሊ ማንም ክንጥንቀቐሉ ዘለና ዜና እዩ ምክንያቱ ቀጥታ ንኤርትራ ክፀሉ ዝኽእል ዜና ስለ ዝኾነ ሓበሬታ ወይ ትንተና ስለ ዝኾነ ኣብ ሱዳን ንሪኦ ዘለና ቃንዛ ኣብ ሱዳን ዝረአ ዘሎ ስቃይ ናይ ሱዳን ጉዳይ ጥራይ ኣይኮነን this has to be very clear ነፍሲ ወከፍ ኤርትራዊ ኣብ ሱዳን ዘሎ ሽግር ዝረአ ዘሎ ተመሳሳሊ ኣብ ኣፍሪቃ ዝረአ ዘሎ ባህሊ እዩ ብፍላይ ኣብ ቀርኒ ኣፍሪቃን ሰሜን ኣፍሪቃን ዝረአ ዘሎ ولا مبرق أفريقيا بعبي كتب لا تخليقة إمارات أتيا كم تجبر على نبلا لنا إمارات بين يكونت إذن أجرزي much deeper وش تعمق أزل ويو that's why Washington زلم زلو كمون أبكالود بوتات زلم زلو تابي كم زبجس كنر لنا زيا ناي سودان قداي مس إمارات رايات عايز كامر أي أخولا يكونن مغنياتو كينوز خدع عمق أزل ويو العلامة دما ناي راشا ناي تشاينا مسفح ويون سلوا بأفريقيا نمدفع كل عينة واقع نخخفل دلونت كم زلوا سازي انت ايام زبل زلوا بزي كمو ناي ايران مالتي تك عندي استراتيجي خوينو زلوا ابزي زبال زلوا ناي تشاينا راشان مسفحفح نقول ناي ايران تن حجرات نعو نكسالتا عدل كباز غلا حجرات فحبتن كنت ولا كنكل لنا حساب كندوز اكل درجه يزخيات زلوا سلازي امريكا صقاتا سلازي بلا ገንዘብ سلازي بلا نتن مغابرياتات ناتن حليفه هباتنا على نز ጉዳይዚ ነዚ ጉዳይዚ بገንዘብን ወታደራውን ሎጂስቲክን ኢማራት ክቅበሎ ከሎ ስለያውን ሓበሬታውን ዲፕሎማሲያውን ጽልዋ ድማ እስራኤል ይዝገብሮ ዘሎ ስለዚ ናይ ሱዳን ጉዳይ ናይ ኤርትራ ፕሬዝደንት ካብ ኩሎም ትብዓት ገይሩ ዝዛረቦ ሓደ ሃገር ወይውን ሓደ ህዝቢ ጥራይ ዝመርሖ ዘሎ ሓደ ኣካል ጥራይ ዘሳስዮ ዘሎ ኢልካ ክትዛረብ ፈፂንካ ክኸውን ዘይክእልን ነቲ ነገርቲ ዘይምጥን ዘረባ ምዃኑን እዩ ዝንገር ዘሎ ናይ ሱዳን ጉዳይ is way deeper ካብኡ ንላዕሊ ስለምንታይ ብዙሓት ሓይልታት እመኻ ብዝበርትዕን ብዝፀንከረ መንገዲ ነቲ ህዝቢ ድከቱ ዘፅግብዎ ዘለዉ ኩነታት ኢና ንርኢ ዘለና ምናልባት ነዚ ኩነታት እዚ ኣስተውዒልና ንኽንሪዮ ንኣብነት ዝረአዩ እዛ ፅዋር እዚ ብኢትዮጵያ ገይሩ ካብ ሶማሌላንድ ተበጊሱ ብኢትዮጵያ ገይሩ ዝሓልፍ ዘሎ ኣፅዋር ናይ ኢማራት እዩ ናበይ ዝጓረ ዘሎ ናብ ኢትዮጵያ ዝኸይድ ክህሉ ይኽእል እዩ ናብ አርኤስኤፍ ናብ ሱዳን ዝሓልፍ ዘሎ ኣፅዋር ምዃኑ ግን Breaking news from Ethiopia. Al Jazeera has obtained satellite imagery that shows the United Arab Emirates is now providing military support to the Ethiopian army. The investigation has revealed the UAE hired 2 private companies from Europe to run military flights to Ethiopia. The images also show drones at an Ethiopian airport in the capital, Addis Ababa. For this pockmarked track leads to war. Everyone who is able is expected to fight, including middle and high school students who were called up live. كم نريد لنا زي نريد لنا أصوار ببزح من قد زبال زلو بقليو ناي بلتقنا كادرتات كزاربو لسمعنا هنا نبي إثيوبيا زعت زليك بحال كله تعال حبريت هذا ما تمسس عليه بسومالي لاند جيرو بإثيوبيا رجيسو ناب إمارات ناب أرسيف ناب السودان زخيج زلو كم زلو يزنقر زيد ما بتدقاقامي متنقطعات بفلاي زي أصوار زعت زلو أفتقراي تاوي سلوان خجبر مخانو زنقر حبريت له هذا كلتا حبريتات كبكمي مجمريا نتاناي السودان كي تملس كلهم مساتل تعازيا زي قداي ناي إمارات أبزو بانا زقبر زلو يجف علامة كم زلو قبل على جنرالات ناي تقراي تهندس زلو كنقرأكم سلو زغونكي زي تمسا سلام ناي الإيرتراويان ون كله زغلي زي قداي ناي السودان جن كم نريد زلنا أصوار وحزي ويون من قصقاس ناي حيلتها تراي أيكونن زرقنا زلو انتهي دا حجرات أفريقيا هاجرات أبز دخمالو جزء هاجرات أبز ود قالو جزء أجندة بأن مقبار كم حدا الموتر يو كم زخونين عن رجالنا سلزي نزق الدايزي هذا زقلت أسكاب سمعوا كانت عزينا. And therefore we should sanction them. We should take them out of the African Union. We should not invite into our forums until they come to their senses. Finally,
Here's my recommendation, very briefly. Don't invite criminal regimes to our midst, to our forums. Second, sanction the UAE from all of African Union forums. Thank you, sir. ናይ ብሓቂ ተባዕ ኣፍሪካዊ ስኮላር ሚስተር ሰመታሪ ዝበሃል ኢማራት ሓደገኛ ሃገር ስለ ዝኾነ ኣብ ዞባ እዚ ብፍጹም ክዕደም የብሉን ኣብ ናይ ኣፍሪካ ቦታታት ክእገድ ክኽእል ኣሎ ካብ ዝኾነ ይኹን ናይ ኣፍሪካን ዩኒዮን ዝግበር ዋዕላታት ክእገዱን ክእለዩን ኣለዎም ኢሉ ዝዛረብ ዘሎ ኣብ ናይ ኣፍሪካ ፖለቲካዊ መድረክ ናይ ሕብረት ኣፍሪካ እዩ ኣበይ መክሰምዑኻ መጋበርያ ዝኾነ ኦርጋናይዜሽን ክሳብ ዘሎ ብዙሕ ነገር ክትፅበ ኣይትኽእልኒ ኢኻ ስለዚ ንሪኦ ዘለና ኩነታት ናይ ብሓቂ ኣገራምን ኣደናቕን እዩ ኣብዛ ለንቀነ ዝተገበረት ኢንተርቪው ናቱ ፕሬዚደንት ሃገር ኤርትራ ኣብ ጉዳይ ናይ ሱዳን ዝበሎስ ከነስማዓዮ ንእሽተይ ከነተሓዛ ምዝያ أيضا في هذه المباحثات ሱዳን ዝዳወባ ሃገራት ከም ምዃነን መጠን ኣብ ርክብ ክልቴን ሃገራት ጉዳይ ሱዳን ብቐጻሊ ዝለዓል እዩ ስለዚ ሽግር ሱዳን ንምፍታሕን ነዚ ሕጂ ዘሎ ዘሕዝን ኩነታት ንምስጋርን ሓባራዊ ራእይ ክልቴን ሃገራት እንታይ እዩ الأزمة السودانية وهذا الوضع السوداني المأساوي والله شوف هذه أنا تحدي كبير جدا ሽግር ሱዳን ዝዓበየ ብድሆ ናይ ሱባና እዩ ይኹን እምበር ምስ ኩሉ ዕብየት ብድሆታቱ ሱዳናውያን ብዘይ ናይ ደገ ምትእታው ሽግሮም ንምፍታሕ ክኽእሉ ምእንቲ ኣበርክቶና ንምሕያል ብፅንዓት ክንቅፅል ኢና ኣብ ሱዳን ኩናት ሓድሕድ ኣሎ እናተባህለ ይስረብ ሓቂ ግን መንጻር እዩ ሱዳን ኣጋጢምዋ ዘሎ ውሪት ሕቡእን እውጅን ወራር እዩ ኣዝዩ ዘሕዝን ተርእዮ እዩ ህዝቢ ሱዳን ድሕሪ 3 ዕቁዳት ናብ ዝሓሸ ኩነታት ንምስግጋር ፍኑው ምልዓል ኣበጊሱ እቲ ዘሕዝን ግን ኩነታት ንኸምኡ ምቹው ኣይነበረን ሱዳናውያን ናብ ድሕሪ መሰጋገሪ መድረክ ዘሎ ኩነታት ንምብፃሕ ዝኽእሎም ፍኖተ ካርታ ከዳልዉ ይኽእሉ ነይሮም እዮም እንተኾነ ግን ናይ ወፃኢ ምትእታው ነቲ መሰጋገሪ መድረክ ብምትሕልላኽ ኣብ ሱዳን ሽግርን ወራርን ፈጢሩ ካብቲ ህዝባዊ ምልዓል ዝተኻየደሉ እዋናት ሒዝካ ክሳብ ሕጂ ዝጠፍአ ግዜን ዕድላትን ቀሊል ኣይኮነን ድሕሪ ህዝባዊ ምልዓል ኣብዚ ዝሓለፈ 2-3 ዓመት ፍታሕ ንምምፃእ ይከኣል እኳ እንተነበረ እቲ ሽግር ገና ይቕፅል ኣሎ ስለዚ ኸ ፃዕርታት ምስርን ኤርትራን ካልኦት ንሱዳን ዝሕግዙ ወገናትን ኣገዳሲ እዩ ግድን ከዓ ብዕቶብነት ክንሰርሓሉ ኣለና ንናይ ደገ ምትእታው ምክንያት ዝፈጥር ዘሎ ከዓ ዜናዊ ምድንጋራትን ምትምያን ኩነታትን እዩ ንኣብነት ጎረባበት ሱዳን ዝኾነ ሃገራት ዝሓቁፍ ተበግሶ ምስሪ ዕላምኡ ንጉዳይ ሱዳን ኣብተን ዝምልከተን ጎረባበት ሃገራት ብምሕፃር ፍታሕ ንምምፃእ ነይሩ ብርግፅ ከዓ ብዛዕባ እቲ ጉዳይ ናይ ቀረባ ኣፍልጦን ናይ ምፍትሑ ዓቕምን ነይርዎን እዩ እንትኾነ ግን ዕንቅፋት ኣጋጢምዎ ካብኡ ሓሊፉ ዞባዊ ተበግሶታት እውን እንትኾነ ቀፃሊ ዕንቅፋታት ከጋጥሞ ፀኒሑ ኣሎ ምስ ናይዚ ኩሉ ዕንቅፋታት ግን ንሕና ከም ጎረባበቲ ፍታሕ ብሱዳናውያን ንምምፃእ ፃዕርታትና ክንቅፅሎ ኢና ምክንያቱ ኣብ መንጎ ሱዳንን ህዝብታት ዞባን ስትራቴጂያዊ ሓባራዊ ረብሓ ስለ ዘሎ ኩሎም መንግስታት ዞባና ከዓ ንህዝቢ ሱዳን ንምሕጋዝን ሽግሩ ንምፍታሕን ክሰርሑ ግብኦም እዩ تعمل بالاتجاه ከም ትሪእዎ ዘለኹም ኤርትራ መርገፂ ናታ ኣዝዩ ንፁር ኣብዚ ጉዳይ እዚ ድማ ዝበለፀ መርገፂ ሒዛ ትንቀሳቐስ ዘላ ሃገር እያ የግዳስ ናይ ኤርትራ ጥራይ ንበይኑ እንታይ ይግበር እዩ It began decades ago when Bose toppled him and violence, but for its alliance. ሕጂ እንታይ እዮም ዝብሉ ዘለው እቲ ኩነታት ልክዕ ምስ ምውዳቕ ናይ ኣልበሺር ምውዳቕ ልክዕ ምስ ናይ ገዳፊ ተመሳሳሊ ከም ዝነበረ ክልቲኦም ምስ ምዕራባውያን ዕርቂ ክገብሩ ኣብ ዝፈተኑሉ እዩ ናይ ብሓቂ ተገርም እዚያ እያ ናይ ኣልበሺር ኣጋ ምውዳቑ 2018 ቀዳማይ ዘውደቆ ምክንያት ዘበን ሙሉእ ኣንጻር ኤውሮጳን ኣሜሪካን ይኸይድ ነይሩ ኣብ መወዳእታ ንኣሜሪካ ሕራይ ምሳኹም ክሰርሕ IMF ወርልድ ባንክ ሓግዙ ንምስ በለ ብኡ ዝመፆ ንፋስ እዩ ምውፃእ ኣብይዎ ቦጌር ወዲቑ ናይ ገዳፊ ድማ ተመሳሳሊ ከምኡ ነይሩ ምክንያቱ ንኣልበሺር እንታይ ኢሎም እቲ IMF ነቲ ናይ ባንኪንግ ቁፅፅር ዝነበረ ነቲ ድጎማታት ኣብቲ ቁጠባ ዝነበረ ኩሉ ለየ ኢሎሞ ኩሉ እቲ ድጎማታት እንድሕር ወባኒ ዕሽ ንሰማይ ተተኪሱ ነዳዲ ንሰማይ ተተኪሱ መናብሮ ንሰማይ ተተኪሱ ህዝቢ ባንሲና መግቢ ውሒድና መናብሮ ከቢርና ብምባል ዕግርግር ጀሚሩ ብገይሩ ስልጣን ኣልዮሞ ናብ ድማ ተመሳሳሊ ብድሆ እዮም ፈጢሮምሉ ዘለው ስለዚ እታ ብድሆ ድማ ክሳብ ኣበይ ተብፅሖላ ንሪኢ ኣለና ኣብ መወዳእታ ንሪኦ ዘለና እቲ ፕሌይቡክ ኣብ ውሽጢ ኣብ ፖለቲካ ናትካ ናታቶም ሕሊፍካ እንድሕሪብካ ምሶም ክሰርሕ ትኽእል ኢኻ ዲፕሎማሲ ክትገብር ትኽእል ኢኻ ፖለቲካ ናትካን ቁጠባ ናትካ ንሶም ከመሓድርዎ እንድሕር
ቀጠልያ መብራህቲ ካዮም ግን ስርዓትካ ንክቕይርዎ ትዝቐለለ መንገዲ ምዃኑ ይዝንገር ዘሎ ስለዚ እዚ ኣብ ጎረቤትና ሃገራት ንሱዳን ዝገጥማ ዘሎ ደቡብ ሱዳን ተመሳሳሊ ሲቹዌሽን ስለዘይ ተባርዐ ጥራይቲ ኩነታት ደቡብ ሱዳን ኢትዮጵያ ሶማሊያ ጅቡቲ ድማ ሌትስ ጎ ናብ ጅቡቲ ከሪእኩም ስለዝኾንኩ ጅቡቲ ንባዕሉ ኣከመይ ኩነታት ኣሎ ስለዚ እቲ ዞባ ምሉእ ኣከመይ ወዲቑሎ እንተተረዲእካ ጥራይ ኸነቲ ኩነታት ከተንብቦ ትኽእል ጅቡቲ ንባዕላ ኣብዚ ቀረባ ኣዋርሕ ወይ እውን መጀመርያ ናይ 2026 ምርጫ ከተካይድ እያ እቲ ተካይዶ ምርጫ ድማ ብዙሕ ብድሆታት እዩ ዘለዎ ወይ ዝበሃል ዘሎ ወዲ 77 ዓመት እስማኤል ዑመር ገለ ናይ ጥዕና ፀገም ከም ዘለዎ እዩ ዝንገር ብዙ ግዜ ፈረንሳ ኸይዱ ከም ዝሕከም እዩ ዝንገር ኮንሲደሪንግ ኮንስቲቱሽናል ነቲ ቅዋም ናይቲ ሃገር ቀይሩ መበልሻትሻይ ግዜ ንውድድር ክሳተፍ ምዃኑ ሓቢሩ ለማለት እዩ እቲ ፀገም ግን ኤሊት ፍራግመንቴሽን ኤንድ ሰሴሽን ስትራግልስ ኣብ መንጎቶም ኤሊት ምምቕቓል ከም ዘሎን መን ነቲ ስልጣን ይርከቦ ድማ ብርቱዕ ወጥሪ ከም ዘሎ እዩ ዝንገር deep division has emerged within the ruling elite over Guelleh's successor ስለዚ መን ይተካዮ ብርቱዕ ዝኾነ ውድድር ኣብ መንጎቶም ኤሊት ተላዒሉ ከም ዘሎን speculations around his stepson ናብነት ወዲ ጓሉ ወዲ ሰበይቱ ማለት እዩ stepson ንሱ ኣብ ስልጣን ክመጽእ ከም ዝኽእል ይንገር ኣሎ from the Afar community, Afar, Emergele Somali Maslani, as a potential hire, raising ethnic tensions within the dominant Al-Isa clan. Talazi, Tanan Rizalana, Aletawi, Diqzbale, Shigri Zalwazan Ishtahagar, when Albat Gudaya Bzuh, كما أجندة سلزي رمبر constitutional amendment تجبره أفصلت عندما نسوق قتل كم زغلن تدقى قامي نسون كله regime changes طلبها بتعدي بس حتى قامت يمزلوا يصحفوا ليه من عيون ناتنا نهجري قداينا قبركو أبداي كالوت قداي إدنا كانوا توين دلنا كابز بلنبر أبز قداينا جبتي بزح شجر كم زلوا جبتي نبعلا أب ديق زبالك الأولى وكم زلا يزنقر سزي كابو كتير نادما زيادة أبصاب سكنسفايا To strengthen its foothold in the Horn of Africa, pursuing new alliances it says will promote security, development, and regional stability. Foreign Minister Badr Abdulati, writing in South Africa's News 24, said President Abdel Fattah el-Sisi views the Horn as Egypt's natural extension, tied to Cairo through the Red Sea and Nile Basin. He warned that any instability in the region directly threatens Egypt's own security and economy. Cairo is also expanding cooperation with Djibouti, Eritrea, Kenya, and Somalia in energy, education, and infrastructure. The second Egypt-Somalia Business Forum is expected in Mogadishu. كم نريد زلنا انتايم زري زلو جبت دما بقد يوم نتكونتات نايكرنا أفريقيا بزبرت من قدي موبيلايز كقبروا جبت كل جزية تدليو نزل كونتات زي كت مزمزوية تفتني يوم زولي إثيوبيا بفلاي مغنياتو نجبتي نا إثيوبيا دخامنت نا ملوت زوبا دخامنت دما ويون سنكف زلو زبالة عدل كوينيز الرايم زلو نتسأل واناتو من معزاز بفلاي دما أبقداي نا إثيوبيا زلو سازا أبي انتاي كقبر زلو أبزوانزي جبتي ግብጽ ተኣትወላ ምስ ኤርትራ ዓበደል ትገብራላ ኣብ ሶማሊያ ሰራዊት ኣይትያላ ኣብ ሱዳን ዓቢ ኢንቮልቭመንት ኣለዋ ስለዚ ኣብ ውሽጣዊ ጉዳያት ናትና ክትኣትወና ከም ዘይትኽእል እንታይ መረጋገጽ ኣለና ኣብ ዝብል እዩ ምናልባት ነታ ጉዳይ ንምውዳእ በዚያ ጥራይ ክንሰግር ኢና ጊዜ ኣብ ኣፍሪካ ዳርጋ ነቲ ዞባ ኣብ ምህዋኽ ብቐንዱ ትነጥፍ ዘላ ኢሚሬትስ ዓረብያ ተባሂላ ትግለጽ ብፍላይ ከዓ ኣብዚ ከባቢና ኣብ ሱዳን ዘሎ ግጭት ይኹን ኣብ ኢትዮጵያ ዘሎ ውሽጣዊ ቁልውላ እውን ምስ ጎረቤት ሃገራት ንዝግበር ረጽሚ ተደፋፍእ ዘላ ወላ ብሶማል ዘሎ ምትእጣው ኢሚሬትስ ተባሂላ ትግለጽ ኢሚሬት እንታይ ረብሓ ኣብ ዞባ እዚ ቀንዲ ናይ ጽልዋ ሓይሊ ወይ ከዓ ቀንዲ ናይ ፖለቲካ ተዋሳኢት ኮይና ትነጣጠፈሉ ዘላ ምክንያት እንታይ أمتى يزمركوس؟ كمي نبي إمارات مخادنا من الوقت هاجرات دخومات يعني نايلنا دخومات لزخنا خان يدق متتتاولو نايزوباوين حيلتات متتتاولو كمون كات زباو زبالا كمون جلوبال بدرجة أهجرون مجد خطم الزكال صلوت زبها على هاجرات تكالات علو نعبنت ناي السودان صاقم ويكات كونفليكت أمونغو خلطة حيلتاتتي وتحدراو سرعات ببرهان زمرحن بأرسي ويكاتي لعم السريح زبال وتحدراو حيلي أمونغو خلطي أمزلو رتاوالو أب السودان أبنت عصرت حمشت حيلتات إيدوم كمزأتو يزنقر حقرات مفلاي كاب إيرترا تيسكا تجراي إثيوبيا جبس السعودية إمارات نابل كاتخيتكا عصرت حمشت هاجرات
ሃገራትን አካላት ናይ ሃገራትን ኣብቲ ናይ ሱዳን እግርግር ኢደን የእትዋላ ግን እዚኦም ኩሎም ሓደ ከምዚ ንሪያ ዘለና እታ ጉዳይ ብዙሕ ትንተና እንዲ ዝወሃባ ዘሎ እዛ ጉዳይ ናይ ሱዳን ጉዳይ ናይ ሱዳን ግን ስቂልካ ንበይኑ ክረአ ዝኽእል ኮይኑ ከተብሎ ትኽእል ብፍላይ ድማ ናይ ኤርትራ ምትትታው ድማ ኣነ ምስ ናይ ካልእ ኣገራት ምትትታው ገይረ እውን ክሪኦ ዝኽእል ኣይኮንኩን ምክንያቱ ኤርትራ ብቐጥታ ዶብ ዘለዋ እያ ምስ ሱዳን ካልኣይ ድማ ኣብ ጉዳይ ናይ ሱዳን እንትርፎ ነቲ ሓይልታት ናይ ሰራዊት ናይ ሱዳን ንምሕያል ሂኑ ዝኸደ ነቲ ሃገር ንምፍራስ ወይ እውን ሕቡእ ኣጀንዳ ኣብቲ ፀጋታት ናይቲ ሃገር ድዩ ካልእ ናይቲ ሃገር ፍሉይ ኣጀንዳ ኤርትራ ክህልው ኣይክእልን እዩ ስለዚ ብሓፈሻ ጉዳይ ናይ ሱዳን ከም ሓደ ዓብዪ መምሃሪ ነጥቢ ኮይኑ ዝረአይ ኣብዚ ዞባና ምክንያቱ ካልኦት ሃገራት ተመሳሳሊ ዕጫ ከጋጥመን ከም ዝኽእል እዩ ንኣብነት ናይ መወዳእታ መሸፈን መተካእታ ናይዚኣ ምስ ኢትዮጵያ ከነተሓዙ ስለ ዘለና በዚያ ጌርና ናብ ናይ ዓለም ክንሰግር ኣብ ልዕሊ ኤርትራ ውግእ ተኸፊታ ኢትዮጵያ ዓዲ ኮይና ናይ ምቕፃል ዕድላ ይውዳእው ንምንታይ ሓደ ውሽጣዊ ፀገም ኣሎ ስለዚ እዚ ውሽጣዊ ፀገም እዚ ኢትዮጵያ ዝኾነ ነገር ምስ ነኽአት ዝፍንዲ እዩ ካልኣይ እዚ ውግእ እዚ ምስተጀመረ ናይ ህዝቢ ኤርትራ ቁፅሪ ኣብ ግምትና ኣተኻ ናይ ህዝቢ ትግራይ ቁፅሪ ኣብ ግምትና ኣተኻ ክልቲኦም ተደሚሮም 8 ሚልዮን ይኣትውን 10 ሚልዮን ኣይኾኑን እናልካ ካልኩሌሽን ብምስራሕ ዝግበር ውግእ መን ድሓር ከም ዝኣትዎ ስለ ዘይፍለጥ ሓደገኛ እዩ ዝኸውን ኢለ ዝኣምን ምስ ትግራይ ጥራሕ ዝተገበረ ውግእ እኳስ ኣብ ልዕሊ ኢትዮጵያ ዘምፅኦ ሳዕብየን ርኢናዮ ኢና ከመይ ዝመሰለ ኢኮኖሚያዊ ውድቀት ፖለቲካዊ ውድቀት ሶሻል ፋብሪክ ናይቲ ህዝቢ ከም ዝበጣጠሶ ብግልፂ ዝረአ ዘሎ እዩ ህዚ ድማ ኢትዮጵያ ኣብ ልዕሊ ኤርትራ ውግእ ተኸፊታ ኤግዛክትሊ በዚያ ጌርና ኢና ክንውዳእ ንኽእል ምክንያቱ እቲ ኩናት ኣብ ኢትዮጵያ ክግበር ዝሕሰብ ዘሎ ወይ እውን ዝካየድ ዘሎ ሕጂ ድማ ኣብይ ኣሕመድ ብዕንደራ ናቱ ናብ ኤርትራ ገፁ ክገብሮ ዝሓስብ ዘሎ ኩናት ኣብ ግምት ኢኻ ኢትዮጵያ ከም ሃገር ክትቅፅል ድያ ኣይትቅፅልን ዝብል ከማን ንባዕሉ ኣብ ምልክት ሕቶ ክእቱ ዝኽእል ምዃኑ ዝነግሩ ኪላታትን ተንተንትን ኣዝዮም ብዙሓት እዮም ኣድዮም ተቁፀሮም ንሓና ግን ኢትዮጵያ ክትፈርስ እያ ኣይትፈርስን ከም ዲቤት ዝረኣየሉ ጉዳይ እውን ኣይኮነን ምክንያቱ ንኤርትራ ጉዳይ ናይ ልኡላውነታን ጉዳይ ናይ ግዛእታዊ ሓድነታን እዩ እቲ ብዙሓት ከም ዝብልዎ ዘለው ኣብ ሱዳን ዝተረኣየ ባህሪ ናብ ኢትዮጵያ እውን ዝረአ ዘሎን ወላ እውን እቶም ኢትዮጵያውያን ባዕሎም ከም ዝብልዎ ዘለው ብዙሕ ኣፅዋር ናብ ትግራይ ይኣትሎ ናብ ኣምሓራ ይኣትሎ ናብቶም ካልኦት ሓይልታት ናይ ኢትዮጵያ ይኣትሎ እዚ ኣፅዋር እዚ ድማ ነቲ ኩናት ናይ ኢትዮጵያ ከጋድድ ዝኽእል ንሱ እዩ ኩነታት ናይ ኢትዮጵያ ድማ መሊሱ ናብ ዝበኣሰ ነገር ንክኸይድ ክገብሮ ዝኽእል ንሱ እዩ ስለዚ እዚ ሕጂ ኣንቨሪፋይድ ኢንፎርሜሽን እዩ ካብ ሱዳን ተበጊሱ ዝተፈላለየ ኣፅዋር ብመንገዲ ትግራይ ገይሩ ናብ ዓፋር ኣትዩ ነቲ ኩናት ናይ ዓፋር ዝቕፅል ዘሎ ንሱ እዩ ዝብል ስነ መጎት ኣሎ ኢትዮጵያውያን ኣብ ርእሶም ዘሎ ኣብ ኣእምሮኦም ዘሎ ኣብ ሳይኪናቶም ዘሎ እዩ በቲ ኮይኑ በቲ ግን እቲ ኩነታት ብኡ መልክዕ ድዩ ዝቕፅል ዘሎ ወይስ ካልእ ዓይነት መልክዕ እዩ ዘሎ ኤርትራ ኸ ናይ ግድን ድያ ኣብዚ ጉዳይ ናይ ኢትዮጵያ ኢድ ንክትእቱ ክትግደድ ወይ እውን ግደ ናይ ኤርትራ እንታይ ክኸውን እዩ ሕጂ ናብ ትግራይ ዝፍተን ዘሎ ድሮናት መጥቃዕቲ ጀሚሩሎ ናይ ድሮናት ስትራቴጂ ናቱ እንታይ ከም ዝመስል ምንቅስቃሳት ናይ ድሮናት ናይ ኣቢ የብለሎ ይብላ ኣሎ ካልእ ፀብፃብ ድማ ናይ ኤርትራ ወታደራዊ ዓቕሚ ንባዕሉ ነብሱ ዝኻለ ገጅፍ ምዃኑ ገምጋም ገይሮም ኣለዉ ኤርትራ ምናልባት ብቁፅሪ ክንድናትና እንተደይበልና ብዓቕሚ ግን ወታደራዊ ዓቕምናትና ናታ ሓያል እዩ ዝብል ገምጋም ኣብቲ ናይ ብልፅግና ሚሊተሪ ሰርክልስ ከም ዘሎ ዝገልፅ ሓበሬታ ይወፅእ ኣሎ ኩሉ እዚ ዝካየድ ዘሎ ናይ ካልኦት ሓይልታት ምትትታው ኣብ ግምት ኢኻ ኣሜሪካ ወሳኒት ክትከውን ኣብዚ ኣሜሪካ ክብል ከለኹ ኣሜሪካ ዘለዋ ተራ እንታይ ክመስል ይኽእል ኣሜሪካ ኣብ ከመይ ኩነታት ኣላ ድማ ምርኣይ እቲ ቀንዲ ኣገዳሲ ነጥቢ ኮይኑ ይስማዓኒ ንኣሜሪካ ንክትፈልጥ ድማ there was a narrative that the U.S. was going to lose reserve currency status. Why it's never happened. And because crypto, that seems to be a threat to the dollar, doesn't it? I think it's the opposite. Oh, really? I think. History was along Treasury Secretary in America, ናይ ባንክ ሓላፊ ወይ ናይ ቁጠባ ሓላፊ እዩ ክሪፕቶ ሲ ዶላር ሕማቅ ድዩ ፅቡቅ ትብለላ ክሪፕቶ መብዛሕቲ ሰብ ቢትኮይን ክሪፕቶ ዶላር ሓደጋ እዩ ምክንያቱ ፍሪ ፋይናንስ ስለ ዝኾነ ገለ ክብሎ ከለና ብግንጣል እዩ ዶላር ምስ ክሪፕቶ ተፀጊዕ እዩ ዕድመ ክገዝእ ክፍትን ይብሎም ኣሎ ስለዚ ኣሜሪካ ነዚ ክሪፕቶ ዝበሃል ሴክተር ፉሊ ኢን እያ ኮይና ዘላ እዚ ማለት እንታይ ማለት እዩ
ንነፍሶም ንዶላሮም ንዕብለሎም ኩሉ ነቲ ክሪፕቶ ንሰማይ ክትክስዎኹም ዝኾኑ ይነግረኩም ኣሎ ድሕሪ ዶናልድ ትራምፕ ኣብ ቁጠባ ቁፅሪ ሓደ ሰብ እዚ ስለዚ ነዚኦም ሰባት እዚኣቶም ንረብሖኦም ንቁጠባ ናይ ኣሜሪካ ንገይሮም ኢሎም ዝጥቀምሉ ምሶም ፅጌ ኢልካ ክትረብሕ ኣለካ ሃገራት እውን እተን ብልሕ ዝበለ ሃገራት ነቲ ዘድሊ ስጉምቲ ምስ ኣሜሪካ ተፀጊዕ እንተይኮነ ናተን ስጉምቲ ናብዛ ሓድሽ ዓውዲ ይቀላጠፋ ኣለዋ እየን ዝገብራ ዘለዋ ድማ ከም በዓል ኤል ሳልቫዶር ብዙሕ ረብሓ ገይሩለን ኣሎ ቁጠበኒ ዝበሃል ከም ግለሰብ ክመክረኩም ከለኹ ግን ነቲ ዕድል ተጠቐሙሉ ለንቀነ ታሕትሎ ሹት ክገብር እዩ ዳሓራይ ምንታን ክትሕጎሱ ሕጂ ኢኻ ትስጉምቲ ክትወስድ ዘለካ ብጥንቃቐ ኣስተውዒልካ ፈሊጥካ ዝኣክል ሓበሬታ ወሲድካ እምበር ሃንገፍ ኢልካ ግበሮ ይብል እየ ኣለኹ ንቐፅል ምጅማር ኣይኮነ ዘድለዝቲ ምልክት ኩናት ደልዩ ኣሎ እዚ መንግስቲ እዚ ኩናት ምስ ትግራይ ኩናት ምስ ኤርትራ ናይ ኤርትራ ኣውጅውን ፀኒሐ እዩ ናይ ትግራይ እውን ዝተፈላለዩ መንገዲ ርዶ እያ ለስቲ ማሕበረሰብ ዓለም ማለት ነዛ ሕዚ ፀሓፋ ደብዳቤ ኢሉ ኣይኮነን ተጠቕላላ ምስታ ናይ 30 ዓመት እውን ኣተኣሳሲሩ ስምዕ ፕሪቶሪያ ይተግበር እዩ ዘሎ ስምዕ ፕሪቶሪያ ኣክብሩ ኣውሮፓ ሕብረት ኣብ ቀረባ ዘውፅኦ ኣሎ ካብ ኣዲስ ኣበባ እተን ዓድታት ኩሎም ተጠቒሰን ማለት እዩ ከም ትካል ጥራሕ እንተሆን እተን ዓድታት እውን ተጠቒሰን ሰላም ይከበር ህዝቢ ተመዛበለ ይመለስ እውን እያ ትብል ተመዛበለ ይመለስ ተሓታትነቱን ይረጋገፅ ናብ ዘተእተው ሰላም ገበሩ ያው ናይ ዕጥቂ ምፍታሕ እውን ኣብቲ ኣካል ናይ ስምዒ እዩ ዕጥቅኩም ፍትሑ ተዛብ ስምዕ ፕሪቶሪያ ዘይተፈፀመ ዝበሃለስ ተቒሰሞ ምጅማር ኣይኮነ ዘድለዝቲ ምልክት ኩናት ደልዩ ኣሎ ዝመ Afar, where four wars collide, federal, Ethiopia versus Debrecen, TPLF versus TPF, Eritrea versus Ethiopia through shadows, Egypt versus Ethiopia through chaos. Every grazing ground is now a graveyard in waiting. Amhara, one viral video away from explosion. Fano are watching the same videos you are, children running from burning huts. If they move, 3 fronts open in days. No one wins that war. Exactly. Now you know. ሕጂ ክርዶም ጀሚሩ ኣሎ እዚ ኩሉ ብሓዊ ክፃወት ሓጊኻን ከሪምካን ሕጂ ክርዶም ጀሚሩ ኣሎ እዚ ኩናት ናይ ዓፋር ብዙሓት ሓይልታት ከኣትዎ ዝኽእሉ ድሮ ኣትዮም ኣለዉ እዮም ዝብሉ ዘለዉ እቲ ሓቂ ግን ብልፅግና ባዕሉ ዘበግሶ ዘሎ ኩናት እዩ ከምኡ ዝበሃል ካልእ ኣርእስቲ የለን ናይ ዓፋር ኩናት ዝበሃል ዘሎ ብልፅግና ኣብይ ኣሕመድ ብናቱ ኣጀንዳ ዘበግሶ ዘሎን ብናቱ ረብሓ ዘበግሶ ዘሎ ምዃኑን ብተደጋጋሚ ክግለጽ ሰሚዕና ኣለና ነዚ ክገብር ድማ ተኣኪቡ ምስ ጀነራላቱ ንነዊሕ እዋን ተመያይጡ ተዘራሪቡን የዋፅኣኒ ኣብ ዝበለ ነጥቢ ዝገበሮ እዩ ነይሩ አብይ አህመድ የተመረጡ የወታደራዊና የደህንነት አመራሮችን ሰብስቦ ህወሓት ላይ ጥቃት ስለሚከፈትበት ሁኔታ መነጋገሩን ተከትሎ ሰሞኑን በአፋር ክልል የተጀመረው ፍጥጫ በፌደራል መንግስቱና በህወሓት መሃል እዚሁ ሚስጥራዊ ስብሰባ ላይ መገኘታቸውን ከተቀመጡ እርምጃዎች አንዱ እንደሆነም ይነገራል። ህወሓትን ጎትቶ ወደ ጦርነት ለማስገባት በሚል በአብይ አህመድ ወታደራዊና ፖለቲካዊ ድጋፍ የተዘጋጀውና በአፋር መሬት ላይ ቡድን በተደጋጋሚ ስለዚህ እዚ ኩናት ኣብ ዓፋር ዝበሃል ዘሎ ደይ መደይሉ ኣብይ ኣሕመድ ንነዊሕ እዋን ዝህንድሶን ዝምነዮን ዝደልዮን ዝነበረ ስለ ዝኾነ ንሱ እዩ ዝትግበር ዘሎ ሓድሽ ነገር ዝበሃል የለን በዓሉ ሃንዲሱ ዝገበሮ ግን ነቲ ኩናት መበገሲ ኩሉ ግዜ ኣጀንዳ ስለ ዘድልየካ ነዞም ኣብ ሓራ መሬት ኣለዉ ዝበሃሉ ሰራዊት ንዓታቶም ባይ ዘ ወይ ንዓታቶም እውን መጋበርያ እዮም ዝገብርዎም ዘለዉ ነቲ ተኽሲ ብድሕሪኦም ኮይኖም እዮም ገይሮም እዮም ዝብሉ ዘለዉ ኣብ ዝስምዕዎም ክልተ ትንተናታት ክበኩም እየ ምስ TDF ገጢምካ ከም ዝግጠም ዓቕሚ ከም ዘለዎም ጻሕቲሮም ኣብ መንጎ ብልጽግና ቀምሸደይ ናልካ ከምዙ እግረ ዲኡና ተሓበዝ ከምልጥ ከም መውቃዕቲ ከምልጥ ዝኸይድ ቆልዓ ናበዲኦም ናብ ብልጽግና እዮም ሃዲሞም ገዲፎም ዝሃደሙ ምግቦም እውን እዮም ሒዞም ዘይሃደሙ ባይዘው አሁን ይልኩም ካበየናይ ከባቢ ከም ዝምረት እዚ ትፈልጥዎ ኢኹም እዚ እቲ ምግቢ እናምፀ ዝቕልዎም ከም ከልቢ ብኸብዶም ዝግዝኡ ከልቢ እዩ ብኸብዱ ትገዝኦ ደሞዝ የውልን ከልቢ ዓስቢ ከልቢ ናልካ ምግቢ እንጀራ ሂብካ ክሕልወካ ይሓድር ብኸብዱ ዝግዛእ ከልቢ መፃወቲ ክኾን ይኽእል
زتي حرام ريد بهذا سراويتي كسع كندي أب كمي زبالة عندراتي كم زلون ناب حوتك كتبس مخانم انتاي زبال زلو نزياتهم أبي أحمد كم مزحلت إيتي تكمل لهم زي حسب زلو يزبال ولا وإن تتوكس مورترات زبال زلو نساتهم كم زي توكسوا انتاي دا نزيوم حيزو بدحريهم كوين بلتقنا كم ستوكسون وقن تتجميرك قداموت نخموتو ولا نتبرجيد نحمدو دي قالك كتكمل له خلو ولا نتناي عفار زبال عبي شفان نايكوينات كتكمل لهم مزحلت إيت كتكمل لهم مخاني زنقر زلو very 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 sad بحن إذا كنا تعتزي بزيارينا نابتنا يا محراك نسجرينا أبو زيادة سلزلني تدراي ولا تجيف كل العفار متكعت نسفتنا كلها نقولنا هنا معناته كل العفار in fact أزود عايز يجيبولن لنخصوص كلا خلوا مسلونين سراويتنا الفدرال السحبو قريفوا من عطهم حجز انتاي زريكا زي كدامي منسترنا إثيوبيا تجارو مثل حارة تجارو مستقراي مس عفار مسكالوتن كباش يزفتن زلوا عزنا إحنا حجي عزنا وامزك نزارب كلنا تمالي بوتمالي دريداوا ناي أوروما يانيرا دريداوا راح زي كورة جيجاون كي ترفت ناي أوروما يانيرا يلو حجي عزنا وامزي سومالين ناي كل السومال دك سومالين أورومون أب مالتا رسمي عتيو مرة إذن تاي زريكا من تاي حاجة غمز تكبر بيناي مرتوع يقال نحر قالوا كنت ستراكشر اللهم يا فدرال منجستي نحر طلب قالوا ما حدا كبابي ويزون أعطي بيت فردي نايتي فدرال متيون كما قلت يقول يوم ساقين كم كدامي منستر ناي كله هاجر كوينكا إذا متازي ناي أورومي نيرو كتبول كلها ويكا كابو حليف كون دريدا حليف كون جيجاون ناي أورومي يتبول كلها أب انتهى ختم لها أب سجن معناته السحجي تعيين زولو به أب بربراي سومالي لاند زياتهم مساكين زغول صبات بناي أفلوتو نخرخ بغولو زشيات كشتو دلواتهم زمرسلون أب سومالي لاند ها بزحاد كورمو كم سيفيليانس كوينهم كم سرحتينياتا كوينهم كأتيوميو بزحات اللون أب تعدي أب هرقيت صمارتي بس ها تزغربت تمثل نتناي كبابنا يا أوروما حتى أب مونغو من أب مونغو سومالي لاند زلا إذن أي سومالي كل اللي أبي تشوكا زولوية سلازي كسب على الجيجا ناي أورومي نحريب لك كانوا تصبحون هرقيسان بربران ناي أورومي كل ناي مالتي بخمو حجي زوجايزي نعو بايتازنس فولو زولو يزمسب زولو ناي مسفح حساب حيزو ناب بربرا عمل سيدلو بزغا ناب عفارن ناب إيرترانكا كزمت إيدلو حجي أبزي حجي حانتي أقدر سمعتو كمزان رياض لنا هنا حجي نتكون نتات مارشقي ربي لنا باب حران وصدو إن زاري ما كابي تلاق دلفت سموال أمر فانو بيراوي هاي لسا من أمرك تنا بلاي زلك أز يراسا مراو بنا سوستن يكور جب تألم تتكزينام شناك فلت وربتو تقراتو يأبي أمحرا فانو دما بخل من قدي نتي زقاتم زلو كنتات زخول بوليتيكاوي نوتي أفكال كلالات كجبر كله أمحرا جن رسون زخونا كيناتي زكاية زلو نتي فانو دما كابجزية نابجزية نزي ناي وودكات هذا قاعد يموزلو سرعات نتيز بأمحرا كم يجيرو موبيلايز جبر له زي اسمه علي. This is very very interesting actually. إبارو أديس أبان أتجرم تبلو يتوجبت كتما أديس أبانو يا مرا إبار 4 كيلو يا مرا إبار أمارا عند ሁለተኛ ዜጋ የተቆጠረባት ኢትዮጵያ አማራ እንደ አንድ ብሔር የሚቆጠርበት እስከምትፈጠር ድረስ የአማራ ልጅ አማራ በአሁኑ ሰዓት ቀይ ባህሩ አዲስ አበባ زيادة زربا زي زربا زي انتاي زري كازلو نتي جايبنا أبي أمحرا كسع كندي فانو دما كند من تاي العليو ببلحي يريون يتقملو كم زلون نحنا كي بحرناتنا حسبناتنا أديس أبا يمزول زلو مغنياتو نسو نتا أديس أبا نكدحن تالا أجندا غيرو أكالا أجندا إتيو نتزبي أو كتف نساتهم دما أبكال هو تتخلو كل الأمحرا كوينات اللو تقراي داغمالو نزنا عفار تري ولون كما يجيريش أطللو نسومال تيقبرالو نتا أورومو قد يلمعلق بهلا يسو لذي نتا أديس أبا كبابن أورومون تقوصا زيرو نتكال أبكينات حد النابالع أمودتا كل تميجا بروجكت زبلو زلو أديس أبا كبابي زلو أبتنا أوروما كل اللي تقبرو زلو العلامة دما نتوم كالوت أداخم كا سبحانه نتا أوروما نبينو كم حقر كتقبرو تخين كاون ذك أو مكا كله كم زي الجيركا كتساوت له مالك سلزي
እቲ ናይ ኣምሓራ ሚድያ ኣክቲቪስትስ መራሕቲ ናይቲ ኩናት ነቲ ፀወታ ፅቡቅ ገይሮም ኣንቢቦሞ ስለ ዘለው በል በዚ ትኸዳ ዘለኻ ትገብሮ ነገር የለን ንሕና ድማ ነቲ ናትካ ፀወታ ተረዲና ኣለና and we are playing different game እዮም ዝብልዎ ዘለው ኣብቲ ናትካ ኣጀንዳ ኣይነኣቱን ኢና ስምዖም ብብዙሕ መንገዲ ዝወፅእ ዘሎ ድረስ ለቤተሰቦቼ ለደቄ ኤሬ በአማራ ስም እዚህ ሶሻል ሚዲያ ላይ አሰብ የኛ ነው አሰብ የኢትዮጵያ ነው እያሉ የሚያወሩት አማራዎች አይደሉም ትግሬዎች ናቸው ኦሮሞዎች ናቸው ስልጤዎች ናቸው የብልጽግና ካድሬዎች ናቸው አማርኛን በደንብ አድርገው እያወሩ የተማሩ የሚመስሉ ቃላትን ከማምረው አርቲኩሌት እያደረጉ ዛትሪዋ ዘለኹም ዘረባ ድማ ብተደጋጋሚ ንሰምዓ ዘለና ኢና ካብ ናይ ኣምሓራ ኣክቲቪስትስ ካብ ናይ ኣምሓራ ሚድያ ፐርሶናሊቲስ ኢንተሌክቹዋልስ ኢሊት ዝወፅእ ዘሎ ነገር ተሎ ናቶም ረብሓ ኣለዎም don't confuse the thing ኣብዚ ኣምሓሩ እንታይ ደሊሎ ወይ ካልእ ኢትዮጵያዊ እንታይ ዝሓስብ ኣይኮን ኩሉ ሰብ ታክቲካዊ ዕላማ ኣለዎ ስትራቴጂካዊ ዕላማ ድማ ኣለዎ እዚ ኩሉ ሰብ ፈላልዩ ክርድኦ ዘለዎ እዩ እዚ ፀወታ ኣይኮነን ፖለቲካ እዩ ስለዚ ንሳቶም ቀዳማይ ኣጀንዳ ናቶም ቀዳማይ ስትራቴጂ ናቶም ቀዳማይ ፀላኢ ናቶም ኣብይ ኣሕመድ እዩ ፀላኢኻ ኣነፂርካ ምፍላጥ ኣብ ቃልሲት ዝበለፀ እዩ ዓሰብ ኣይኮነ ቀይሕ ባሕሪ ይኮነ ድራማ ይኮነ ቀዳመይት ኣጀንዳ ናቶም 4 ኪሎ እያ 4 ኪሎ ስልጣን ክሕዝሎም ኣምሓራ ድማ ከም ኣምሓራይ ፓወር ክህልዎ ኣለዎ እዚኣ ናቶም ኣጀንዳ ኤርትራ ኣብዚ ጉዳይ እዚ ፈታዊት እምበር ፀላኢት ክንገብራ ይንደልን ኢና ባህልቲ እዩ ምስ ንኤርትራ ፀላኢ ዝገበረ ከምዘይ ዕወት ድማ ፅቡቅ ገይሮም ፈሊጦም እዮም ኢሊት ናይ ኣምሓራ ፈሊጦም ኣሎ ህወሓት ከመይ ኢሉ 27 ዓመት ስልጣን ክሕዝ ኪኢሉ ኣብይ ኣሕመድ ከመይ ገይሩ ነቲ ዝነበረ ፈተና ሒዙ ኣብ ስልጣን ኮፍ ክብል ኪኢሉ ብዘይ ናይ ኤርትራ ሓገዝ ኣብ ኣዲስ ኣበባ ንኤርትራ ይኩለኩም የለኹን ብዘይ ናይ ኤርትራ ሓገዝ ኣብ 4 ኪሎ ስልጣን ክትሕዝ ኣይትኽእልኒ ኢኻ ነዚኣ ቀልጢፎም ነዚኣ ፅቡቅ ገይሮም ተረዲኦማ ከም ዘለዎ ይድርድኦ ዘሎ ስለዚ ምስ ኤርትራ ፀገም ክንፈጥር የብልናን ብዘይ ገድስ ንፅባሕ ንጎ ካል ኣጀንዳ ክህልዎ ምኽእል እዩ ንሕና ድማ ኩሉ ግዜ ንፅባሕካ ስትራቴጂ ኣለካስኻ ኣብዚ እዋን እዚኣ ግን ኣቢይ እቲ ኩናት ዝደሊ ዘሎ ነቲ ኩናት ዝደልዮ ዘሎ ድማ እንታይ ይብሉ ኣለዉ ኤርትራ ፀላኢት ናይ ኮነትን ናብ ዓሰብ ኢሉ ናብ ባፅእ ኢሉ ናብ ገምገም ባሕሪ ኢሉ ዘፃወተና ዘሎ ንዓና ብኮታት ናይ ኢትዮጵያ ናይ ኣምሓሩ ተጠቂሙ ኣጀንዳ ናቱ ንክገብር እምበር ንኣምሓሩ ስልጣን ክብ ካብ ኣዲስ ኣበባ ተባረረና ዘለኻሲ የኣይ ባሕሪ ከተምፅኣልና እናበሉ ተደጋጋሚ ይምልስሉ ኣለዉ ምስ ተተሓሒዙ ኤርትራ ዘይበለቶ ዝበሃል ዘለካ ስምዑ ኣነ ካብ ኤርትራ ይስማዕኮን እዚ ቷል ኤርትራ በማንኛውም ሰዓት ከ5 ቀን ባነሰ ጊዜ ውስጥ አዲስ አበባን የመቆጣጠር አቅም አላት ሲሉ የሻዕቢያው ጀነራል ተክላይ አብርሃ ተናገሩ። ጀነራሉ ይህንን ንግግር ያደረጉት ዛሬ ከኢትዮጵያ ድንበር አቅራቢያ በሚገኘው የኤርትራ ሰራዊት ካምፕ ተገኝተው ባደረጉት ንግግር ሲሆን ጀነራሉ እነሱ ይዘታሉ እኛ ስራ ላይ ነን ሲሉ የኢትዮጵያ መንግስት ከዛች ያለፈ አቅም እንደሌለው ለሰራዊታቸው ገልጸዋል። ጀነራሉ እኛ ጦርነት የምንጀምርበት ምክንያት የለንም፣ ነገር ግን እነሱ ከጀመሩት እኛ ለአባቶቻቸው ማርከን እንዳስጨፈርን አሁን ደግሞ እናንተ ማርካችሁ ታስጨፍራችኋላችሁ ሲሉ ለሰራዊታቸውም ተናግረዋል። ጀነራሉ እነሱ ድሮን አለን አየር ኃይል አለን ይላሉ፣ እኛ ግን ምን እንዳለን ሳያውቁ ብሓፈሻ እዚ ናይ ጀነራላት ናይ ኤርትራ ዝተባህለን ዘይተባህለን ክትንትኑ እዮም ጀሚሮም ዘለው እሱ ድማ ኤርትራ እንተደልያ ኣብ ውሽጢ 5 መዓልቲ 4 ኪሎ ኣዲስ ኣበባ ክትቋፀር ከም ትኽእል እዩ ተገሊፁ ዘሎ እዮም ዝብሉ ዘለው ባዕሎም ድዩ ተሓንጎሎም ድዩ ከምኡ ዝብሎም ኤርትራ ዝበለቶን ዘይተባህለን ብዛዕባ ኤርትራ ንምዝራብ ኩሉ ግዜ ኣጀንዳ ምስ ሃለዎም እዩ የስ ኢንጀነራል ኤርትራ ዝኾነ ይኹን ናባኻትኩም ናብ ኩናት ኣጀንዳ ከም ዘለዋ ወይ እውን ዕላማ ናይ ኩናት ከም ዘለዋ ዝገልፅ ነገር የለን but if ዘሊልኩም በዓልኩም ከተምፅዎ ተጀሚርኩም እቲ ኩናት it's going to be more serious for you ብኩሉ ብናይ ኣምሓራ ይኹን ብናይ ካልኦት ብናይ ትግራይ ክኢላታት ዝዝረብ ተሰሚዕካ እውን ተመሳሳሊ እዩ እቲ ኩናት ክጅምር የብሉን እንተጀሚሩ ግን ኣበይ ናይ ቦታ መን ዝያር ሓደጋ ኣብይ ኣሕመድ እንታይ ክወርዶ ከም ዝኽእል ብልፅግና እንታይ ክወርዶ ከም ዝኽእል ኩላቶም ከም እዮም ዝብሉ ዘለዉ ስለዚ በዓላቶም ነፍሶም ይነግሮም ስለ ዘሎ ዝብልዎ ዘለዉ ትንተና ኢና ንሰምዕ ዘለና ኣምበር ብወገን ኤርትራ ዝተዋሃበ መፈራርሂ ወይ እውን መጠንቀቕታ ከምዘየለ ወይ እውን ዝኾነ ይኹን ግልፂ ዝኾነ እንትርፈሉ ላውነትን ግዛታዊ ሓድነትን ይከበር ካብ ሓሊፉ ዝተወስደ ዝተባህለ ነገር የለን ሓደ ናይ ኢትዮጵያ ሚድያ ከም ዘውፅኦ ሓበሬታ ድማ እንታይ ዝብል ዘሎ ሕማቕ ኣሎ ፅቡቕ ኣሎ
ነገር ክንብል ሓደ መጠንቀቕታ ብፍላይ ጀነራላት ናይ ትግራይ ብዝብል ሓበሬታ ዘውፅኦ እዩ ኣብዚ እዋን እዚ ኣብይ ኣሕመድ ማለት ብፍላይ ኣብ ልዕሊ 5 ወታደራዊ መራሕቲ ትግራይ መጥቃዕቲ ድሮን ንምክያድ ብትክክል ዝነብሩሉ ዝሰርሕሉ ዝእከብሉ ቦታ ናይ ምፍላይ ጂኦሎኬሽን ብዕቱብ ይሰርሕ ከም ዘሎን ዝረኸብክዎ ሓበሬታ የመላኽት ብመሰረቲ በቀዳምነት ታርጌት ክገብሮም ዝደሊ ሰባት ስለዚ ኣብይ ኣሕመድ ኣብ ልዕሊ ጀነራላትን ወታደራውያን መኮንናት ናይ ትግራይን መጥቃዕቲ ናይ ድሮን ክገብር ምዃኑ يحلم كم زلون يسرح كم زلون سلياون جيولوكيشن حبريتات زنقساقسوا بوتاتات كله مصنعتي يقبر كم زلو ايزن قرزلو وتم اب قدام الدرجه اب تارجت ناتو اتيوم زلو جنرال مقبي اوف كورس هندبت هيكون نزي فيلد مارشال سامبوك سابز تكوس بزعبون كزارب سمعناينا قصيلو هايله سلاسه جرماي ودم بيتي زباليو سالسايد ما كونريل قبره صادق يوم زوم ثلاثتهم قدامنا توهيبهم زلويم زيوم بقطع مس فانون شعبيان كوينم حجر مفراسي يسرحلو زبل مخنيات يوز قرب زلو نزيوم ثلاثه قدامنت تقدامي مس شعبيان مس فانون كوينم اثيوبيان مفراسي يسرحلو زبل كس بمقمات نعتاتهم تارجت كبر زغل مدقعت كبر يحسب كم زلون بزح من قصاصات يقبر كم زلون يزنقر قتيلو نزوم لعل كبل استزرزروا ثلاثه وتدراويان مرحتي مسات قدما بوغن تግራይ ክስዕብ ዝኽል ግብረ መልስን ሪዩ ነዚኦም ዝገበረ ካብ ትግራይ እንታይ ይመጽእ ሪዩ ድሕሪኡ ክገብረ ዝኽልካ ጀነራል ዮሐንስ ገብረ ገርግሽ ጆን መዲድ ማለት እዩ ጀነራል ፍስሃ ማንጁስ ማለት እዩ መጥቃዕቲ ድሮን መክያት ትልሚ ኣውፅዩሎ እቲ ዝረኸብኩ ሓበሬታ كم زختلو اتمتكعتي كايد حاسبو زنبرك مسلسة وارح بيلو حيل مكلخال إثيوبيا جنرال مقبي حيل نفانو يتبابع علو أبز بلولو زنبرك مسلسة وارح بيلو أبز زخصصلو جزيك قبر حاسب 5 نبرن غريبك أبز نبرلو وان انتخون كوين جنا أبدي سابا زركبو أما خرتي بلتجنا وداي بوليتيكاو كلولاو تግራይ كساب أبقعو أزجدد قرب هدئ نبل زبل ممرحي سلازهبو يتخايدو زي كساب حجك كي تخايدت عنيو زبل حسابنا نرزلنا زي سب نبزدل يو كتنتنا يخلي يقن أبي أحمد كم زخ جبراي كل يلوز قمت سبقن ما نم يلن انت له خيرقة دلوجنال ترينا نبلو أبي أحمد كله كي تكبر نخ جبر حنت سكنت دحرز جبر زبل سبع يكونن انت زي غير ودما حما كوينو سلا تسمعو قال يكونن تايدا عقمتاتو جمجيمو كالص اقامكم وصو كم زخل سلاز فري ስለዚህ አብይ አሕመድ ኣብ ልዕሊ ድሮን ሓይሊ ኣየርን ፍሉይ ዝኾነ ባህግን እምነትን ዘለዎ ሰብ እዩ ብድሮን ኩሉ ነገር ዝፍታሕ መሲልዎ ኩሉ ነገር ኣብ ድሮን ዘውደቐ ሰብ ምዃኑ ከም ዝንገር ዘሎ ዩክሬን ኣማኢት ኣሽሓት ሚልዮናት ድሮናት ተጠቂማ እያ ትሰዓር ዘላ ድሮን ከኖ ሶልቭ ኤኒ ፕሮብለም ኣሚን ጉዳይ ናይ ቀዛ ዘይትርኢ የስ ክትዕኑ ትኽእል ኢኻ ንሓማስ ግን ክስዕሮ ይከኣለን እስራኤል ስለምንታይ ድሮናት ውሒድዎ ሚሳይላት ውሒድዎ ነፈርቲ ኩናት ውሒድዎ ኣፅዋር ውሒድዎ ሰራዊት ውሒድዎ ነው بدرونات رايز ودا كوينات يلن كوينات بزح ملكعي زلو قبلتنات نغزيو كباكاي خلخو سراويت كاغن نفانو كسعر تزيكيلو مسكالك قدم زغل عقمي زلو كم زي كونه اب منطق صحف صحفنا نبب زلنا مستير ويكا تكنيك ايكونن كال بزعبا درون كبامصه زبلو زلو حنت لاتنن قدميا غن ازي اسكسمعوا مسات تحاسل زغونت ናይ ቀረባ ግዜ ዝነበረ ዓብይ ኣጀንዳ ኣብቲ ማሕበራዊ ሚድያ እውን ስኻውን ሪኢኻዮ ነርካ ከምቲ ዝበልካ ናይ ሓደ ናይ ሰራዊት መራሕቲ ይኮነስ ናይ ፖለቲካ ፓርቲ መራሕቲ ስጋብ ዝመስል ኢታማዦር ሹም ኢትዮጵያ ፊልድ ማርሻል ብርሃኑ ጁላ መፅኦም ዘመሓላልፉ መልእኽቲ ብብዙሓት ማለት ትኩረት ዝተዋሃቦ ኣጀንዳ ነይሩ ዝተዛረብዎ መልእኽቲ እውን ሰፊሕ እዩ ድሓረ ብዝርዝር ናእተዎ ጉዳይ ክኸውን ይኽእል እዩ ግን ብሓፈሻ እንታይ እዮም ክብሉ ደልዮም እንታይ እዮም ዝብልዋ ዘለዉ ንትግራይ ዝብል ተሓፈሻዊ ትሕዝትኡ ንርአሞ ድሕሪኡ ብዝርዝር እንዳረኣና ክንከይድ እስኪ ሕዝታ እቲ ሎምቕነ 5ኛ ዓመት ሰሜን እዝ የተጠቃበት የተካደበት እዮም ዝብሉ ንሳቶም የማክበር መርሃ ግብር ኣብ ዝብል ሕዚ ብርሃኑ ጁላ ዝተዛረቦም ብዙሓት ነገራት ኣለዉ ኣዝዮም ዘሰክፉ ማለት እዩ ሰሜን እዝ ተጠቂዑ ድዩ ዝብሉ ባዕሉ ሕቶ ይልዕል እዩ እቲ ፖለቲካ ትግራይ እቲ ፖለቲካ መሪሕነት ናይ ሚድያ ብፍላይ ከዓ ናይ ኮሚኒኬሽን ቢሮ ኮሚኒኬሽን ትግራይ ድኹም ስለ ዝኾነ እምበር ንሕና ኢና ክነኽብሮ ነይሩና ኢትዮጵያ ኣብ ልዕሊ ህዝቢ ትግራይ
ፍልተታዊ ኩናት ልዕሊ ዝኣወጀትሉ መዓልቲ ኢልና ንሕና ኢና ክነኽብሮ ዝግባእ ነይሩ ብመንግስቲ ደረጃ ብሰራዊት ዘይተገለለ ድማ ኩናት ትግራይ ኣዝዩ በሊዕዎ እዩ ወይ ኣካሉ ኣጉዲልዎ እዩ ወይ ከዓ ሕልኑ ኣጉዲልዎ ኣሎ ኦላ ናይ ኦሮሞ ሊበሬሽን ኣርሚ ብዝገር ናይ ሚድያ ሽፋን የብሉ እምበር ብዝገር ኩነታት ኣጉዲልዎ እዩ ኣሰንቢድዎ እዩ ሕዚ ድማ ፋኖ ሕርሕራይ ገይሩ ኣመናሚንዎ እዩ ሶስልካ ቆልዑ ግፍትፍት ኣቢልካ ኣብ ሁርሶ ኣብ ብርሸለቆ ኣብ ብላቴ ገለ ሰሙን ክልተ ሰሙን ኣሰልቲንካ ለብለብ እዮም ዝብልዎ እቶም ፋኖ እሱ ዝወፀ እዩ ዝተኣኻኸ ዘሎ ሓንቲ ቁምብላ ታሪፍካ ልፋሕ ብትን ዝብል ሰራዊት እዩ ዘሎ ሕዚ ምስቲ ናይ እቲ ኩነታት ናይ ትግራይና ንሰምዕ ዘለና ምስታ ናይ ኦሎ ከተሓሓዛ ኢለ አገሩን ወደ ሌላ ጦርነት እየወሰዱት ነው ሲል የኦሮሞ ነጻነት ጦር ገለጸም። ከሰሞኑ ከብልጽግና ጋር ድርድር ሊደረግ ነው በሚለው ጉዳይ ላይ ምላሽ ሰጥቷል። ባለፈው ሳምንት በብልጽግናው የሚዲያ ሰራዊት በኩል ሲናገሩ ከነበሩ ጉዳዮች ውስጥ አንዱ ጃልመሮ ከብልጽግና ጋር ሊደራደር ነው ወይንም ተደራደሩ የሚለው አንዱ ነው። ከዚህና ከሰሞንኛው የትግራይና የአፋር ድንበር እንደዚሁም የኦሮሚያና አማራ ክልል ጦርነቶች ጋር በተያያዘም የኦሮሞ ነጻነት ጦር ያወጣው መግለጫም ሐሰተኛ ሰላም እውነተኛ ቀውስን የሚመሩት አብይ አህመድ ሌላ ጦርነት እየቀሰቀሱ ነው የሚል ነው። አብይ አህመድና ፓርቲ ኦላ ድማ ከም ትሪእዎ ዘለኹም ኦሮሞ ሊበሬሽን ፍሮንት ዝበሃል ኣብዚ ሓለፈ ምስ ኤርትራ ውግእ ክገብር ምስ ትግራይ ውግእ ክገብር ምስ ፋኖ ድማ ኣብ ግጥም ኣብ ዘለወሉ ካድረታት ናይ ኣቢ እንታይ ክብሉ ጀሚሮም ነይሮም ህዝቢ ኦሮሞ ብሓደ ኩን ጸላእትኻ ፍለጥ ኦላ ድማ ሕጂ ምስ ብልጽግና ክዘራረብ እዩ ዝብል ፕሮፓጋንዳ ይገብሩ ነይሮም ባዕሎም ሰራዊት ናቶም ካልእ ናይ ኦላ ዝመስል ክዳን ከዲኖም ብረቶም ዘረከቡና በሉ ድማ ብዙሕ ግዜ ፊልም ዝሰርሑ እንታን ሰላም ይመጽእ ኣሎ ዝብል ስእሊ ንክፈጥሩ ፌክ ስቶሪ ምግባር ኪላታት እዮም ቅድሚ ዝተወሰነ ግዜ ጀነራል ፊሊጶስ ሃገር ገዲፉ ሃዲሙ ዝብል ዜና ገይሮም ነይሮም معت 80,000 70,000 فولورز ወይ 100,000 ዘለዎም ዓበይቲ ኣብ ኤክስ ዝብለኩም ኣብ ኤክስ ክንዱሲ ውሕዳት እዩ ዘሎ ዓበይቲ ብዙሕ ፎሎወር ዘለዎም ኣካውንታት ውሕዳት ክትብል ትኽእል ኢኻ ኣብኡ ከምዚ ውፁእ ዝኾነ ኣብ ውሽጢ ደቃይቕ ፕሩቭድ ክኸውን ዝኽእል ሓሶት ክነዝሕ ዝኽእል ፕሮፓጋንዳ እዩ ስለዚ እዚ ጃልማሮ ዝበሃል ድማ ናይ ኦኤልኤ ማለት እዩ ንሕና ምስ ብልጽግና ዝኾነ ይኹን ሰላም ክንገብር ኣይንኽእልና ብኩናትን ዕግርግርን ዘመሓድር ናይ ሰላም መንፈስ ዘለዎ ይኮነን ብልጽግናን ኣብል ስለዚ ቃልሲና ክቕፅል ይብሎም ኣሎ ኦላ ቃልሲ ይቕፅል ኣሎ ፋኖ ብዝለዓለ ፍናን ይቕፅል ኣሎ ህወሓት ሬድ ኣሎ ንኣክሽን ኦልሬዲ ተጀሚሩ ኣሎ ይብል ኣለው ምስ ኤርትራ ኩናት ክጅምር ይብል I mean this guy is crazy ኣብዚ ገለ ዝብልዎ ዘሎ ብዛዕባ ድሮናቱን ደደቢት ሚድያ ዝበሃል ኣውፂዎ ዝነበረ አብይ አሕመድ ዓሊ ድሮናቱ መዓልታዊ ቦታታት ይቀያይረለን ከም ዘሎ እዩ ዝነግር ንኣብነት ዩኤኢ ኦፕሬት ብደቂ ዩኤኢ ዜጋታት ናይ ዩኤኢ ዝእዘዛ ወይ እውን ዝምርሓ ወይ እውን ዝዝወራ ዓይነት ናይ ድሮናት ማለት እዩ እዚ ዓይነተን 8 ድሮናት ኣብ ኣዲስ ኣበባ ፍሉይ ሽሙ ሓረር ሜዳ የቐምጠን ነይሩ እተን 4 ናብ ደብረ ዘይት ሓይሊ ኣየር ኣዘዋዊሮን ኣሎ ስወርም ድሮንስ ካዘን ተኣኪበን ብሓደ መጥቃዕቲ ክገብራ ዝኽእላ ንኖርማል ሂወት ኖርማል ቁጠባ ክጥቀማለን ትኽእል ድሮናት ናብ ናይ ዎርፌር ድሮንነት ሞዲፋይ ዝገበረን ወይ ዝቐየረን ማለት እዩ አርፒጂ ወይ ካብ ቁምብላ ተሰኪመን ከይደን ኣብ ልዕሊ ዝኾነ ይኹን ዕላማ ክገብራ ዝኽእላ ማለት እዩ ነዚአን ኣበይ ኣምፂወን ኣሎ ናብ ከተማታት ባህር ዳር ጎንደር ሳምራን አንቀሳቂሱ ኣሎ ብዘይካዚ መዕርፎ ነፈርቲ ናይ ሲቪል አቪዬሽን ኮምቦልቻ ከምኡውን ሳምራን ጎንደርን ንሚግ ነተንጀታት ናቱ መቐመጢ ወይ እውን ኣብኡ ክብገሳሉን ክዓልባሉን ዝኽእላ ቦታታት የደላድል ከም ዘሎ ኣብዚ ሕጂ እዋን ከባቢ 250 ኪሎታት ናይ ኩናት ድሮንን ኣብረርቲ ናይ ኩናትን ነፈርትን ከም ዝቆፀረን ካብዚኦም ድማ 4 ዜጋታት ዩኤኢ 4 ዜጋታት ዩኤኢ 10 ዜጋታት ቱርኪ 10 ዜጋታት ቻይና 2 ዜጋታት ዩክሬን 1 ዜጋ ደቡብ ኣፍሪካ ይርከብዎም ሎሚ ቅነ ካብ ዝሓለፈ ሐሙስ ክሳብ ትማሊ ማልቀዳም ማለት እዞም ክኢላታት ኣከባቢ ባህር ዳር ጎንደር ኮምቦልቻ ሰምራ መዕርፎ ነፈርቲ ዑደት ከም ዝገበሩ ድማ ተፈሊጡ ኣሎ ይብሉ ስለዚ ሓደ ምስጢር ናይ ስላይነት ኣብዚ ስርዓት መሬት ዘቢጡ ከም ዘሎ ኢና ንርኢ ዘለና ንቐፅል ንመንጎ ኢትዮጵያን ዝግበር ውግእ ዝኾነ መልክዕ ክህልዎ ትገብር ትግራይ ዝሓዘ ናይ ልዕልና
ናይ ውግእ ልዕልና ክህልዎ ከም ዝኽእል ፍሉጥ እዩ ግልፂ እዩ ስለዚ እንድሕር ህዝቢ ተዋኢሶም እዮም ኢልና ንዛረብ ኮይና እሞ ከዓ ትግራይ ብልጽግና ኦሮሞን ዘይተፈትሐ ፀገም ኣለዎም መሬት ትግራይ ጎቢጡ ብልጽግና ኦሮሞ ንብል ተኮይና እሞ ከዓ መንጎ ኣምሓራን ብልጽግና ኦሮሞን ማለት ፋኖ ዋላ ወሎ ከቢድ ውግእ እዩ ዘለዎም እንተልካ እሞ ከዓ መንግስቲ ኢትዮጵያ ኣብ ልዕሊ ኤርትራ ናይ ወራር ኣዋጅ ኣውጁ ወዲኡ ርደን ደለኻ ኩሉ ነገር ወዲኡ እዩ እንተልካ ኣብዛ ቅጽበት እዚኣ ኤርትራን ትግራይ ክትወርአ እያ ማለት ከመይ ጌርካ ትኽእል this is a very simple logic Exactly. I mean, Mamra Braha ዝግብሮ ዘሎ I think ገለ ካብቶም ኣብ ድሮን ታርጌት ክኾኑ ዝኽእሉ ምዃኑን መምራ ብርሃ ልዑል ጥንቃቐ ዘድልዮ ኮይኑ ይስምዓኒ the guy knows ናይ ኣቢ ስትራቴጂ ኣብ ምብርዓን ዓብ ግደ ዝፃወት ዘሎ እዩ ክንምንታይ ተጋሩ ይሰምዑ I don't know ግን እቲ ጽምዶ ዝበሃል ብከምዚ ዓይነት መረዳእታ ዘለዎም ሰባት ክምራሕ I think እቲ ህወሓት ዝበሃል at some point ኣብ ዝዋን እዚ እኳ ንሱ ናብቲ ህወሓት ክኸይድ ናብቲ መንግስቲ ክትከይድ እውን ኣርባዕያ ይመስለኒ ምክንያቱ እቲ ፖለቲካ ናይ ትግራይ ሕምስምስ ዝበለ ግን I think potential leader ናይ ትግራይ ክኸውን ዝኽእል ብስለት ዘለዎ ነቲ ኩንነት ከንብብ ዝኽእል እንተሎ ኣብዚ ቻነለይ ብተደጋጋሚ ዝጥቀስ እውን እንተሎ መምራ ብርሃዩ very very excellent analysis ግን ኣብዚ ዋን እዚ ተመሳሳለ ዓይነት ትንተና ግን ብኹሉ ኢና ንሰምዕ ዘለና ክሳዓጠፉ ኣይንድቅስ ውቅዒስና ሕዚ እውን እናደልደልና ንሶም ክሳዕ ዝብተኑ ክንቅጽል ኢና ስለዚ ንቐጻሊ ልኦ ኩልና እንዳለ የኛ ህልውና የሚረጋገጠው የትግራይ ህዝብን በማጥፋት ብቻ ነው ይለምን ግን ንሕና ድማ ንሳቶ ህዝብ አምሓራ ድማ ብናትና ምንባር ይነብር እምበር ብናትና ምንባር አይጠፍእ ናይ ውግእ ወልፍ የብልናን ናይ መስዋዕን ምቁሳልን አካል ምጉዳልን ድልየት የብልናን ሙስተፈጥሮ እናተጋጨና ክንዋጋ ድልየት የብልናን ዞም ጸላእት እዚኦም ክሳዕ ዝሃለው ድማ መማረጽ የብልናን ነቲ ከጥቅዕ ዝመፀ ብፀረ መጥቃዕቲ ደምሲስኩም ነቲ ክነጥቅዖ ዝበልናየ ድማ ኣጥቅዕኹም ክልተ ልኡኽ ፈፂምኩም ኢኹም ወቂዕኹም ዘለኹም ነዚ ወቂዕኹም ዘለኹም ያ ብጽሑፍ ንሪኦን ኣብዚ 3-4 ዓመት ብዛዕባ ዓሰብ ብዛዕባ ኤርትራ እዩ ሕጂ ንሪኦ ዘለና ኣብ ባይታ ከም ዝብለን ዘለካ እንተኮይኑ በዚ ዜናታት ዝዝርጋሕ ዘሎ እንተኮይኑ ኸ ኣብ ውሽጢ ትግራይ ወይ ኣብ ጎረቤት ትግራይን ኣብ ትግራይን ኩናት ክኸፈት ይደሊ ኣሎ ከምዚ ኣርዩኒ ዝውሃብ ክበኩም ይብል ኣለኻ ትብለኒ ኣለኻ እቲ ብዛዕባ ኤርትራ ዝብሎ ናበይ ይኸይድ ኣሎ ኣብ ትግራይ እንታይ ይገብር ኣሎ ከመይ ምትእስሳሩ እዚ ነገር እዚ ድሕዳ ብዛዕባ ዓሰብ ዝዛረብ ኣሎ ኮይኑ ብዙሕ ሰብ ርእይቶ ክህብ ከሎ ትንታነ ክትንትኑ ከለዉ ብዓሰብ ይቐርበሉ ስለዚ ብዓሰብ ከጥቅዕ እዩ ይብሉ ኤርትራ ከዓ ዓቕሚ የብላን ኣኺሩዋ እዩ ይብሉ ኣብ ባይታ ዝረአ ዘሎ ግን ካሊእ እዩ ከመይ እዚ ነገር እዚ ንሱ ሕጂ ኣብ ኩሉ እዩ ቅልውላው ዝፈጥር ዘሎ ጥራሕ ኣብ ኤርትራን ኣብ ውሽጢ ኢትዮጵያን ዘይኮነ ኣብ ሱዳን እውን ከይተረፈ እዚ ሕጂ ፀገም ዝፈጥር ዘሎ ሓይሊ ኣብ ሱዳን እቲ ናይ ሚሊሻ ሓይሊ ብኡ ከም ዝድገፍ እዩ ዝፍለጥ ብኡ ጥራሕ ዘይኮነ ወላ ብኢማራት ዝመፅእ ደገፍ ብኢትዮጵያ ገይሩ ከም ዝሓልፍ ይፍለጥ እዩ ስለዚ ጉዳይ ናይዚ ሰብዚ ናይ ወፃኢ ኣጀንዳ ስለዝኾነ እዚ ናይ ወፃኢ ኣጀንዳ ኣብ ኢትዮጵያ ዝተሓፅረ ወይ ኣብ ኤርትራ ዝተሓፅረ ኣይኮነን ኣብቲ ከባቢ ብምሉእ ቀርኒ ኣፍሪካ ክሳብ ሰሜን ኣፍሪካ ክሳብ በዓል ሊብያ ሕጂ በዓል ሓፍተር ገለ ዘለዎ እዚኦም ኩሎም ዝተኣሳሰሩ ሰንሰለት እዩ ኩሎም ካብ ኢማራት ጀሚርካ ናብ እዚ ከባቢታት ናይ ሰሜን ኣፍሪካ ብቀርኒ ኣፍሪካ ጌርካ ሓሊፍካ ማለት እዩ ኣብ ምስኡ በዓል የመንን ደሴት ናይ ሶቆጥራን ገለን ሓዋውስካ እዚ ኩሉ ኣብ ትሕቲ ቁፅፅር ናይ ሓደ ሓይሊ ናይ ወፃኢ ዝኸውን ዘሎ ማለት እዩ ኢንፋክት ሕጂ እሱ ዝገብሮ ዘሎ ኣብዚ እዋን እዚ እቲ ናይ ባንዳነት ስራሕ ብሂስትሪ ከማን እሱ እዩ ተራእዩ ኣብ ውሽጢ ኢትዮጵያ ንኣብነት ቴድሮስ ንክቅትል ዮሃንስ እዩ ተሓባቢሮ ምስ እንግሊዝ ዮሃንስ ኣብ መተማ ክቅተል ከለካ ምኒልክ ከዲዖ እዩ ዝበሃል ምኒልክ ከም ዝበልክዎ ዓንቲቦይ ምስ ሓመመ ወይ ምስ ኣረገዮ ምስ ሞተ ልጅ እያሱ እዩ ወዲ 16 ዓመት መንእሰይ ንግስነት ተዋሂቦ ንዑ ከዓ
اليوم كان نسينا تلقيسهم قتيلهم كا هاي السلاسل زمس تغيروا اوف كورس امونغو حسب تغيتايتو زبالا سويتو بعرفيتو لما ليلك زنورا قال كما صالح قال مسغاغر غير تتقيمون البحر سلطان بيدو تشبيتو مالتي مچم تاريخ مفلات اقداسيو بزيا غيرنا هنودينا زم حيلتات زياتهم مسؤول سلازي يلو حدا كاوزو يزبغس كلاي نا ኢትዮጵያ መንግስት ድማ በቃ ና ኢትዮጵያ መንግስት እኮ ምልክቱ ሓሶት እዩ አብይ አህመድ እኮ ሓሶት እዩ ምክንያቱም አብይ አህመድ ሰራዊት ትግራይ ደሴ ከአትን ከሎ ናይ ደገ ዜጋ ይሕግዞ መድሎ ኢሉ ኣብ ፓርላማ ምጽኡ ዝዛረብ ሰባይ ሎማዓንቲ ተዛረቦ ጽባሕ ዘይደግም እዩ ስለዚ ልክ ዓምዝናትኩም زيادة ዘለኹም ስቲት ማለት ነው ነርኩም ሎም ዘይደግሞ ታይትል ያለኩም حبيت واو معناتها حسب ما خلق كم تريبو دلهم نذ سبعة مينوم إلهم نبتي ديبيت دم توازلو ناي حسوتن مثلالن زرباس قصر حدا نسيوجن well I mean it's crazy تجزية زلنا يوجن بزح كتزاربلو تخيل نجارات يلن دنك أنا درعنا يوسي نزل سبزي انتاي كم زحسبو لو مدي تردي ومتحمق نجرو ولا يتردانن بزعبازي تراش مالتيو بزح صحفات كوت ريال له عبنت ريخ من تخينكم دروازيس أنت picture نيرا let me give you كده أصاب قدلت هاي نبرننجن sometimes you just have to mention those things إذا سبزي تندك نستيوك ساكن ده وارد وان كم زلوا كم زيلو زندك نستيوك أبدأ بتقاوم زلوا بس بيت أنا لو زعينتو نايكسي وسيلي وتيوري له أمين نمن زي تنكفجن دارجان تايلان سجردو باوي عمت إلى كاوتيانو لوا نقرأ من قديجن كتقصاص دللي عقداسيت أسمرو سفيها أسمرو بحربنيا تقدلاي سيوم ولا مريم غريبي كجبر مخانو أبستكولم أب سويدن توم أبتك بعض زلهم كم زعينت كونفرنساتن وعلتاتن كجبر عقد داسيو سلزي نزيز جبر زلو تساتيفكم أكلنا تقينكم كتمهارولن كتربحولن كم وترو أوعيد نجبر نتملخت كنا محلالف نفتو هجي حنتي فيديو كبكمية دحريا كلت حصرت فيديو تات كبكمية. Well, anyway, we were ending up here in this part of Massawa. It's a port town, and we were. زيا كاب باتس أزوات تنديا زاسل زيا قلنا قرب بحكي تسمع كايا. The fish ready? Is the fish ready? Yeah, ready. What kind of fish we have? In Bahri. Red. Okay, that's good. Yeah. Yeah, shrimp. Oh my God, that looks beautiful. Yeah. Oh, very nice here. Can I take? Oh, wow! And then this is. What's that? This finger. Oh my God! Wow! You can't do better than that. Yeah. Did you make it for that? Okay. Very. بحفشة كم ريو زلنا زيا بزح سب كم مرور ريال له of course تي كتما باتس بفلاي تناي all town ديو أبي أنا جزاوت تناي باتس مخاني فلت كونجن I think حر إجزام توريستس قبروا زلوا تقومون قداتون كمان مللاي أشجير النامو كم زجيرهم كاتم حجرهم زفتو ولا قابي تكبارك قبروا وانت زي كعلو اتاكتما كميلا كتكير كم تخلتي درو أبريل تايم يريون علو بعد كم زيالات تخون اللوجزيا سيسكي ما أسكون يخوني لزبال سير تراود سبزلو سيمبل بويات رايك يركا اتكتما كسا كندي كغير كم زغلي يوم زريون زلو I mean it's not as simple as that but generally نتكتما نخد كيرو روكيت ساينس ويكا بزح نجار كدل خمزة كونه بقليلو كتبصحو تخل نجارات ويون بدحن زخون سرح كبصح زخل نجارات نسب نمر أي زري وزلوتهم أن ميديا كي سبات الناس كخرية يبلون عبس راح يزين بعلو نتي حماقنا ترايكوت زدل زلو بتصبو غيرنا كنسعرو كنفتن كالنايو نايلو مارس سابزك ودي لايك قبرو شير قبرو ريتوخو من حسابكم من بهانات من قد قدفو بليز سبورت قبرو سابسكرايب قبرو نابلكو بزيخ قد فكم بعالية هايمانات
ፍጹም ዘሕለሎ ኣሎ እንዶት ዋርሳይ ሃገሩና ወሓሳይ ኣሎ ዲያስፖራ ኣምባሳደር ኤርትራ ኣሎ ህዝቢ